سلام ቤተሰብ ሃመይ ቀኒኻቱም ደሕና ዲኹም ጠፊእና ቆሩብ ቢዚ ላጋ ገበረና ኤንጅለይ ለመቕራጽም ሪኮርድ ምግባር ለኹላሙሉ ንእሽተን ላይ ተሞቻቸይና ኮይኑ ኢሶሪ እና ለማ አንተ ሒዘ መጽን ይኹ ለኤንጅለይ ምግቢ ከጀምሮ ደሌና ሽድሽተ ወርሒ ሞላኢ 5 ወርሒ 2 ሰሙን ከባቢ የጀምሮ ለኹ ዶክተሩ ሃም ኢላትነና ብጣዕሚ በቃ ደስ ይልኒ ዘውዝኒኦ ሰዓትስ ብጣዕሚ የላ ተጸበኽዎ ነይረ ብጣዕሚ በቃ ካብልለኩም ልላዕልና በቃ ኤክሳይትድ የኾይነ በቃ ከጀምሮን እንዲለ በቃ ተውሑት ገዚእዮ ንኽፎቶ ላወልኹ ቤቢ ዋይል ፍቕሪ ቃጫጭቕ የብለየና ብጣዕሚ ደስ ክብል ረይዎ እዚኣ መውሊዒት እያ ትኾንላ ደሞ ካብዚ ኣቕሓ ዝልተመቸየኒ እዚ ፓኬጅ እዚ መሸንቀቕ ዘለዎ ነገሩ ደስ ክብል በቃ ትኸርተለኻ ላፍቶሲ ሒዝኻያ ጠልጠለ ብልኻያ ትማልኣና ጽቡቕ እዩ ትራብል ተገበርኻ ማለት እዩ መስተይኡ ለያኒዮ እዚ ምስ ስትሮ እዚኣለ ቢያቱ ማለት እዩ ማንካ ኒያታ ሽኳለ ኒያታ እንድዕለማ አንተ በቃ ብዚ ወሊዑ ክሻዕ ዝርኦት ሓፂፀ ማርያም ብጣዕሚ ሓፂፀ ችኩል የለና ዘውዝኒኡ ስምዒት ልርድኦ መቸስ ለወለደ ጥራሕ እዩ ቀልዲ ይኾነይ ፕላስ ለለ ዘውዝኒኦማ ላፍቱ እንትኑ ጥብቕ ይብል እዩ ስለዚ ኣይወድቆይ ማለት እዩ ስለ ስቲክ ኣምዚ ጥብቕ ልብል ስለለኾነ እዚ ኣለ ጠብጠብ ላዓለት ክዳኑ ከይተባላሽዮ እዩ ሰሪሖም ያኒኦ መስለኒ ኣብ ክሳዱ ትግበር እያ እና ኤንጅሌኳ ክሳዱ ገና ቀጥ ብደንብ ስለለየበላ እዚኣ ንምግባራት ጽግመን ትኾን እያ ድሓር እንደገና ደስ በሃሊት ብረድስቲ ገዚእሉ ኣጥሚት መስርሒት ገዓትለ ትኾኖ በቃ ዋልና ዓሉኒ ይደል ናዓሉ ነገር ትኾነ ኢለ እዚኣ ቆንጆ ድስቲ ኢለ ገዚእነሉ እኒኹ ድሓር ነሰሰር ለኾነ ማተርያል እንደገና እዚ ቤቢ ፉድ ሜከር ይበሃል ስቲም ገይሩ ባዕሉ ስተራላይዝ ገይሩ ሃምዚ ልፈጪ ፕሮዳክት እዩ እዚ ለባዕሉ ብጣዕሚ ደስ በሃሊ ሃሪፍ ሪቪው ለለዎ ከኣማዞን የገዚአዮ ብጣዕሚ ቆንጆ እዩ ዘውዝኒኦ እንደገናና ዳሓር ለይቀር ደሞ ታዩ መሲልኩም ኣብዚ ከፍት ለኹ ወንበር ማለት እዩ ወንበሩ ከዘጋጀየሉ እየ ኢለየ ቢለኒ ኢኹ ሎማ ዓንት ማለት እዩ በቃ ለቤብል ዋዕሉ ፍቕራይ ኤትነኾይ ባዕለ ልውድኦ ኢለየ ጀሚሮየኒ ኢኹ ሃም ሓያል በቃ ባዕለ ክጎረድልኒ ኢኹ ኩሉ ነገርና ካሊእ ግዜ እሱ ኣነ ለይፎት እየዋ ምግጥጣም ግን ብዙሕ ግዜ ፍቕሪ እዩ ልገጣጥም እና ሃምዚ ኢልና ጀሚርና ኒኤና ኣብዚኣ ላምቦኹ ክሰርሓ ደልየ ማለት እዩ ዘውዝኒኦ ወንበር ሓሪፍ እዩ ድሓር ለተዓቢ ተለዉ ሃም ሕፅር ኢሉ ሃም ወንበር ይኾን ከዚ እንደገና ሃይ ቼር ይልበሃልና ንውሕ ዝበለ እዩ ኣብ ወንበር ለጠጠው ኢልኻ ገለ ተውልዕም ትኽእል ሓሪፍቲ ነገር እያ እዚኣለ ፎትያ ብጣዕሚ ከምዚኣ ላቦልላ ሰራሕ ኩሉ ኣብ መንጎለ ላዋጋዕኽዎ ማለት እዩ እና ጀስ ለምግጥጣም እየሞክር ኣለኹ ኣብዚኣ ያው ብዙሕ ኢዚ እዩ ብጣዕሚ ኢዚ እዩ ላምቦኹ የብሎ ኣለኹ ማለት እዩ እዚኣ 4 እግራ ቴብል መሳሊት ናታሕቲ ሰሪሕ እያ እኒኹ ድሓር እንደገና እዚኣ እንደገና ወንበሩ እያ እዚኣ እንደገና ዛኮፍሉ ለላ ፓርት ማለት እዩ እዚኣ ልባዕሉ ብጣዕሚ ቆንጆ ሌዘር እዩ ንምፅራይ ብጣዕሚ ቆንጆ ምክንያቱ ቶሎ ስለለውድቑ ገለመለማ ቶሎ ልፀረልካ ነገር ብላክ ለገይረዮ ሉ ፈሊጠየና እዚኣ እንትን ይገብር ኣለኹ ያው ላምቦኹ ማለት እዩ ክጣጥሞ ኣለኹ ብጣዕሚ ኩሉ ዝልሰርሖ በቃ ደስ ላለ እንድየ ገይረየና ደስ ላበልኹ ላበለኒ ልሰራሕዎ ነገር እንታሃልዩ ናይ ኤንጅለይ ነገራት እዮም በቃ ደስ ልብልኻ ማለት እዩ እና ወንበሩ እዚኣ ትመስል ብጣዕሚ ሽኮረ እያ ኣብ መሬት ለኮፍ ትብል እያ ኣብ ላዕለ ዝተሰቒላ ለኮፍ ትብል እያ ድሓር ይኸኣልኺ ሓይሊ ለድለዎ ነገር መፂኒ ልቤብ ዋይ ፀዊዐ እሱ ገጢምዎ ማለት እዩ እና ሉክ መጨረሻ እዚኣ ትመስል ዛ ወንበር ብጣዕሚ ሽኮረ ኮይና ከምዚኣ መሲላ ማለት እዩ
እና ኤንጅል ያው ዝኮፊሉ ክሻዕ ዝርዮ ብጣዕሚ እየ ቸኪላ ምስል ነገርኩኹም ይሆ ወልላይ እዚኣኒዮ ላስሓቀይ ነይሩና ለማዓንቲ ምግቢ ክነጀምሮ ኢና ክትርእይዎ ኢኹም ንስኹም ለ ይኸው እዚኣ በልዕ ኣሎ ብምንታይ ጀሚረዮ ብሲሪያልና ፒር ሚክስ ገይረየ ጀሚረዮ ኣይረን ሃይ ሪች ዝኾኑ ኣይረን ጀሚረየና በቃ ኣብዚ ሞይተ እየ በቃ ርእይዎ ሪኣክሽኑ ኤንጅለይ ኣይ ከኣልኹይ ብጣዕሚ እየ ስሒቐ ብጣዕሚ በቃ ደስታለኒዮ ስሓቕለኒዮ በቃ ብጣዕሚ እየ ኣብዚ ትርእይኒ ኣለኹምና ስምዒት እዚ ያው ከምዚ ዓንተ ወለደ ጥራሕ እዩ ዝርድአና ሃምሃሳስ ገይርኒ በቃ ደስታይ ክቆፃፀሮ ይኽኣልኹይ ኤንጅለይ በቃ ጥዑም እዩ እኮ ነገር በልዕ ኣሎ ኣይዶን ዕረ ድዩ ደልዩ እንታይ ፈሊጠ በቃ ገፁ የለ ገለ የለ ቅይርይር የቢልዎ ናይ ኣቦኡ የስሒቑ ውዒልናና ፅቡቕ መዓልቲ ውዒልና ከምዚኣ ትርእዩኒ ቤተሰብ ተጠፋእና ኔና ኢና ቢዝላ ኮና እዩ ከምዚ ላበልና ግን ሓደ ግዜ ንመፂና ስለረኣኹምና ብጣዕሚና ንመስግን ብጣዕሚና ንፈትየኩም ፕሊስ ላይክ ጎሩልና ፎሎው ለጎርና ፎሎው ለጎርኩም ኣቱም ትርእዩ ሰባት ተሓሊኹም ፕሊስ ፎሎው ጎርና ላይክ ለጎሩልና ብልተረፈ ይቀኒየልና ቻው